A dire warning coming from some of the nation's top military commanders. Sources now say that the U.S. has gone through a dramatically high amount of a key weapon in just the past 6 months during the war with Iran. CNN senior national security reporter Zach Cohen is a part of the team that is behind this reporting. So, Zach, what are you and our colleagues learning? Yeah, Casey, we're told that the U.S. military has actually burned through more of its stockpile of key munitions than we previously thought, and it's prompting senior military commanders. سلام تخطاتلتنا كما تكونوا تبوك تكونوا ناي وتر تمنيتنا بهجنانيو لومون كم وترو أقدسن وانا ونتحسوتات حزنا لكم متينا لنا كسامو دثنا إذا مدام سانا خطونه بخبر نقدم لكن نهرمكم جوين كبرونا كم تسمعوا وزلهم أمريكا معلتاوي كاب حادة نبز حادة نبز جدده warnings متن قطع كوشت أمريكا زمت زلوا نتزينا dominate جيرو ولو زد ما قطالي كابتي وتدراوي حيلي نا أمريكا دوت زول حبريتا أمريكا كينوت كتقول تدخل وتدراوي دخمة تقات إمواكم زول يزر زول إذا مالتها مالتيو أصورنا أمريكا كينوتي بمسير دوت زولو زجدده بقوة فتيرو لو خمزول يزنقر زولو. These are the very people نكوينات كابوينات زربحون أكان نايت كوينات زغوني شانلات يمزيم. أمريكا imperialism أمريكا نايم سفح عمي نيو كانس ويدمات ميليتري اندستريال كومبلكس الناتا بحال زقلت ميدياتات مستي ناي كوينات تسفح فهن كاب كوينات زربحن أكال ناتو زغونو غوستي شانلس يوم بتدقاقامي كمزي ألارم زنفحو زلو علامة ما بتدقاقامي نقرناكم هنا أمريكا أبزيت دعوة الكوينات حدقا كوردا خمزغل سلز فولتو كنوغري لهم زقبرو زلوي سلزي أتي ميليتاري تمرحنتنا وتدراو حيل أمريكا أن دونالد ترامب قدف كله وسلزي كله دفرتون سلزي اللي انتهي قبر له سسل يغزو صحوريتا قصالي أمريكا أبز تحت درجة مدلاوات كم زلايا الجزء بغلت رأي ويلهم نايم كيلاتات هذا إيران مدنقار أزنقي كان مهرامي بلو بتخالد ما بتغكل كوموس أقام سلزلو كالما بوليتيكاو معلب بمبر وتهدراوي أما رأسيتاتنا دونالد ترامب كتصبب كم زلو نخو قبري أبز حجي جزينا أنا وحبز خيز زلو تنا دونالد ترامب فخرات راي كوينو درونات راي كوينو أبز ترفلو زلو جزي منالبات أتزبلو زلو أتناي حق النتو تقولوتات إن عبيك خيط كم زخلينا نرزالنا تي حق بزوك تزارب سلتغل إذا قد يزقن ناب حق جزء الناس رأي خير الله. This is going to be very important. مخنياتو إيرانويان نازي exploit كجبرو خمس غلون نازي كمزمزو خمس غلون نازا بكوزيات تقيمة حنسب النحوارن شو جرام كفتحوز جبرو زلو كن رينا كنا تحازو دمينا. زي أزيا قداسي. دونالد ترامب بقمت قالوا بوقم بغلط من أبزار بقول زلو عبد حربايتاز جبرو زلو كايران وكاب فليز بلايم زلو زلو. مستي حجي يقبر على زررب زلو زلو كسمعكم There's to issue warnings that those levels, those inventory levels, are now dangerously low. That was a quote from one of the sources to me, Jim Sciutto and Haley Britsky. And look, specifically, we're told that 80% of the U.S. stockpile of interceptors for a key air defense system known as THAAD, that those have been used up during the Iran war so far, just in 5 months of this conflict. I mean, that's a staggering number. That's higher than the percentage that we had believed was true just weeks ago, where it was more around 60%. But that is an important system because it's the primary means, along with the Patriot missiles, that the U.S. is able to counter and take down ballistic missiles. And it's not just used by the U.S. military, it's also used by some of its key allies. 8% يبدأ تعمفتح قطر خوينا زلا 8%. 80% of the missile interceptors نتهم يون زبرت الميسايلات ناي إيران يقولوا كم بدنا ناي روسيا أبي يوكرين مالتي كلا خلهم زخل تي باتريوت ميسايل زبهال نتزنا برا مخازينه بملو كباب 8% أبز حالف كوينات تتكيمات لله 8% ناي تحسوها أنت تتكيم قال لها ب10% تعرفوا كازلو مش كوينات كتوج كوينات كيمت أكهات مهلل زلك Now, إذا نجارات إذا ترى نا أمريكا كسر كندي حدا جنيا desperate situation وين كمزي ناي أغلط بدرجات خيط كمزي لا بزي خطري. Imagine أسوار كودي خاتي عندنا نفسها نخد كلاخل interest مع عسكرات كان كلا حيلتات كان نخد كلاخل زي قبل الكار. طبعا دي ميسايل كابتوم كان حدا جنيا أسوار كلاخل كان زغل سمنة بيتاو تتكيم قالوا تلغى كالتيف كذا ما كنت كوزيت خل دحرقين كا. أنت خاطر قبر زلك.
ነቲ ዝጀመርካ ዲፕሎማሲያዊ መንገዲ ቀፂልካ ናብ ፍረ ከተብፅሖ ክትክእል ኣለካ but this is only one part እቲ ካልኣይ ክፋል ናይቲ ሰራዊት ናይ ኣሜሪካ ፀገም ዝብልዎ ዘለዉ ሳሕቲ ዝዝረብ ዘረባ ሕጂ ግን እናገነነ ዝመፅእ ዘሎ ድማ ክንቦ ዝግባአና ዝነበረ ማለት ደይመደይሎም እዮም ሓቢኦም ነይሮም ሓድሽ ሓበሬታ ስምዑ We've got some new reporting first here on MS Now about the brutally demanding conditions that service members are facing overseas as we wait for some resolution to the war with Iran. MS Now spoke with a dozen family members and sailors and Marines aboard the USS Abraham Lincoln, who say they're extremely concerned about the morale, safety, and conditions on that ship. The 5,000-person crew has been at sea for 9 straight months and engaged in combat operations since the beginning of the war against Iran, all the way back in February. Many family members describe their kids or spouses, telling them about non-operational toilets, moldy showers. እጂ ካልእ ገጽ ናይቲ ኩናት which is ካብ መጠን ንላዕሊ ኣገዳሲ ኣስፔክት ናይቲ ኩናት ዝገልፅዎ ዘለዎ ድማ እንታይ እዩ መቸም ሰራዊት ናይ ኣሜሪካ ኣብቲ ባሕሪ ከባቢ ናይ ኢራን ኣብቲ ኣረቢያን ጋልፍ ዝበሃል ካብ መጠን ንላዕሊ ብዙሕ ወታደራዊ ዓቕሚ ናቶም ኣብኡ ተገቲሩ ከም ዘሎ መዓት መራኽብ መዓት ባሕረኛታት ሓይሊ ባሕሪ ናቶም ነይቪ ናቶም ኣብኡ ከም ዘሎ ዝፍለጥ እዩ 9 ወርሒ ከባቢ ገይሮም ኣለዉ ብዘይ ዕረፍቲ ኣብ ዝኸፍአ ኮንዲሽንስ ኣብ መርከብ ጥራይ እናተቐመጡ ምቕማጥ ጥራይካ ኣይኮነ ከቢድ ኩናት ኣብ ዝኾነ ሰዓት ክለዓለሉን ከቢድ ወይ እውን ዝኾነ ሚሳይል እውን ክመፅኦም ኣብ ዝኽእል ኩነታት ማለት እዩ ስለዚ ን9 ወርሒ ብዘይ ዕረፍቲ እጂ ክልተ ዓይነት ኩናት እዩ ዘሎ ነዚ ኩናት ቅድሚ ምጅማር ብተደጋጋሚ ይነግሩና ነይሮም እዮም እንታይ ይብሉ ነይሮም ኮምባት እቲ ኩናት ዝበሃል እቲ ሰራዊት ግትር ምስ በላ ኣብ ሓደ ቦታ ምስ መፀ ቀልጢፉ ኩናት ተገይሩ ሞራል ናይቲ ሰራዊት እናወረደ እናደኸመ እናላሕልሐ ዝኸይድ ዝበሃል ንኣሜሪካ ጥራይ ኮነ ንኩሉ ዓለም እዚ ስለዚ እቲ ሰራዊት ኣብ ሓደ ግንባር ኣምፂኻዮ ኣብ ድፋዕ ቀሚጥካዮ እቲ ብፍላይ ከተጥቅዕን ገለ ክትገብር መደብ ነይርካ እንተኮይኑ ካብ ርሑቕ ቦታ ኣምፂኻ ኣብ ኣፃሚ ኣብ ዘይመዓስከራቱ ኣብ ክፉእ ቦታ ክፍ ኣቢልካ እንተለኻ እንታይ ዝኸውን እቲ ወታደር ካብ መዓልቲ ንመዓልቲ መጀመርያ ምስ ምሉእ ሓይሉ ካብ ትጥዑ ኖርማል ሂወቱ ስለ ዝመፅእ ተሓን ክኸውን ይኽእል እዩ ምስ ግዜ ግን ኣብ ዘይምቹእ ሃዋህው ንነዊሕ ክፀንሕ ከሎ ወላ ዕላሙ ክዋጋእ ገለ ዝኽእል ተኾነ እቲ መንፈሱ እናደኸመ እዩ ዝኸይድ ብኢራናውያን ከዳከሙ ይኮኑን እዮም ትብል ኢራናውያን ኣብ ዓዶም እዮም ዘለዉ ኣብታ ናይ ቀደም ዝፈልጥዋ ደፋዓቶም እዮም ዘለዉ ኣብ ዓዶምን ኣብ ምስ ሂወቶምን እዮም ዘለዉ ወላ እኳ እቲ ኩናት ናብኦም ዝኸብድ ተኾነ ኣሜሪካ ግን ካብ ማዓስከራቶም ወፂኦም ኣብ ባሕሪ እዮም ሰፊሮም ዘለዉ ኣብ ባሕሪ 24 ሰዓት ን9 ወርሒ ዕረፍቲ ዘይብሉ ቀረባት እውን ይውሕዶም ከም ዘሎ ከምኡ ድማ ሰራዊት ናይ ኣሜሪካ ኣብ ዝተወሰነ ግዜ ናብ ገዝኦም ከይዶም ስድሮኦም ዝረኽቡ እዮም ስለዚ እስቲ ዕረፍቲ እውን ጠጠው ኢሉ ይብሉ ስለዚ እቲ ሞራል ናይቲ ሰራዊት ኣብ ዝገደደን ዝኸበደን ደረጃ በፅሑ ከም ዘሎ ኣባላት ናይቲ ሰራዊት ነዚ ሚድያ ከም ዝሓበርዎ እዮም ዝነግሩ ዘለዉ እዚ ድማ ዓብ ፅልዋ እዩ ዘለዎ ኩናት ሞራል ናይቲ ሰራዊት ኣዝዩ ኣገዳስነት ኣሎ መጀመርያ ንምንታይ ዕላማ ሰራዊት ናይ ኣሜሪካ ሶሻል ሚድያ ዝጥቀም እዩ ሶሻል ሚድያ ክጥቀም ከሎ ሎሚ እዚ ፖድካስትስ ናይ የማናይ ክንፍን ካልእን ቀፃሊ ዋላቲ ብክልቲኡ ወገን እንታይ እዮም ዝብሉ ዘለዉ እቶም ፖድካስተርስ እቲ ትዋግዎ ዘለኹም ንረብሓ እስራኤል ኢኹም ንኣሜሪካ ተርብሑ ከይመስለኩም ስድራኹም ኣብዚ ህዝብኹም ኣብዚ ወላ ሓንቲ ረብሓ የብሉን ካብዚ ኩናት እዚ እስራኤል ንክትረብሕ ትገብርዎ ዘለኹ ኩናት እዩ ጌትኩም ንእስራኤል ሙቱላ ዝብል ቪድዮታትን ስእልታትን መሊኡን ኣብዚ ኢንተርኔት እጂ እቲ ዕላማ ንህዝቢ ኣሜሪካ ዘየገልግል ምዃኑ እናተነግረካ እቲ ስኻ ትከፍሎ ዘለካ ዋጋ ድማ ወላ ምስ ደሞስካ ምስ ሂወትካ ዘይመጣጠን እንድሕር ኮይኑ እቲ ዘለካዮ ኮንዲሽን ድማ ንምንታይ ዕላማ ንምንታይ ክንዲ ዝሳፈሪን ትገብር ኣለካ ሞራልካ ናይ ግድን ክትንከፍ ምክንያቱ ንኢራናውያን ዝዋግዎ ዘለዉ ዕላሞም ንፁር እዩ ዕላሞም ንሃገሮምን ርስቶምን እዮም ዝዋግኡ ዘለዉ ንደቆምን ንመሬቶምን እዮም ዝዋግኡ ዘለዉ እዚ ዝኽፈል ዋጋ ርዱይ ናዕታቶም ኩሉ እቲ ህዝቦም ድማ ጎኖ ኣጆኹም እዩ ዝብሎም ዘሎ ንኣሜሪካ መን ኣጆኻ ዝብሎ maybe ፎክስ ሚድያ ዘሎ ሓደ ክልተ ወይ እውን ናይ እስራኤል ሚድያ ገለ ይብልዎም ኮኑ በትካብ እቲ ጀነራል ትዝቢ ኣጆኻ ክብሎም ንምንታይ ኣጆኻ ክብሎም ተገብሩ እንታይ ከምፅኣሎም ነው ወረቅ ሰላም ተኽመፅእ ዘለ ትዝቢ ሰላም መፅዩ እቲ ነገር ኣብ ናይ ቀደሙ ክምለስ እምበር ኢራን ወዲቓ ወይ ገለ መፅያ ንኣሜሪካ ወይ ይኹን ንዓለም ዝመፁ ፅቡቅ ነገር የለን ስለዚ እቲ ሞራል ናይቲ ሰራዊት ንባዕሉ ኣብ ከቢድ ኩነታት ከም ዘሎ እዚ ፀብፃብ ድሕሪ ፀብፃብ ዝወፅእ ዘሎ ይነግረና ኣፅዋር ተወዲኡ ኣሎ ሞራል ናይ ሰራዊት ድማ ኣብ ፅቡቅ የለን ክልቲኡ deadly combination ይብልዎ ክልቲኡ እንተተሓዊሱ ኣብ ዓውደ ኩናት ትገብሮ ብዙሕ ውፅኢት ከተምፅእ ኣይትኽእልን ኢኻ ኖርማሊ ነዘን ኩለን ነገራት ተሓዋዊስካየን ከተዝልቕ ጥራይ ዘለካ ወይ እውን ካል ነገር ኢኻ ትፈጥር ዘለካ ግን ዶናልድ ትራምፕ ከምኡ ንክገብር
ሸውሃት ዘለዎ ይመስልኒ ዘሎ ዋላ እቲ ኩነታት ሙሉ ዘይምችእ እናመሰለ ግን ንድሕሪት ንኽብል ከምኡ ዓይነት ውሳነ ክውስን ዝኽእል ኣይመስልን እዩ ዘሎ ብዙ ንሪኦ ዘለና ኩነታት ማለት እዩ እዚ ነገር እዚ ኣዝዩ ኣገዳሲ ክኸውን ምስ ግዜ ክንቅፅል ከልና ዋን ኦፍ ብጥንቃቐ ምክትታል ዘድልዮ ጉዳይ እንተሎ እዚ ጉዳይ እዚ ክኸውን and we are watching ኩሉ ሰብ ይከታተሎ ዘሎ ጉዳይ እዩ and እዚ ስለ ዝኾነ ድማ ብዝተኻለ መንገዲ ቀልጢፍካ መዋፅኦ ክድለየሉ ኣለዎ ይብሉ ኣሎ ከምዚ እንታይ ይብሉ ኣሎ ሞልዲ ሻወርስ ኖ ሶፕ እቲ መራኸብ ካብ ምሕር ኣብ ባሕሪ ስለ ዘሎ እናተበላሸወ ከይዳ ኣሎ ምክንያቱ ዘድሊ ፅገናታት ይወስዳ ኣለዋ ኣብቲ ቦተን ኣብቲ ጋራጃት እንተተመሊሰን ኣብቲ ቦተን ኣብቲ ሓይሊ ባሕሪ እተን መራኸብ እውን ፅገና ይግበረለን ፅሬት ይግበረለን ግን ከምኡ ስለ ዘይግበረለን ዘሎ ዝተበላሸወ ሻወር ከምኡ ድማ ሳብና የለን ሻምፖታት ተወዲቡ ኣለዉ many military families are outraged by conditions on USS Lincoln the Abraham Lincoln ዝበሃል ዘሎ carrier ማለት እቲ aircraft carrier ነዊሕ እዋናዊ ገይሩ ስለ ዘሎ ከም ትሪእዎ ዘለኹም እቶም ወታደራት ብዙሕ ሽግራት ከም ዘሎ many family members described their kids or ብዛዕባ ደቆምን ብዛዕባ ተን ኣሰቡተን ኣብኡ ዘለዉ ድማ ወይ እውን ኣንሶም ኣብኡ ዘለዋ ድማ about non-operational toilets ሽቓቓት ፅቡቅ ከም ዘየለይ ነጊሮሞም moldy showers ዝዓሰወ ዝመስል ሻወራት laundry facilities that were broken for weeks እቲ ናይ ላውንድሪ መሕፀቢ ክዳውንቲ ተበላሽዩ ዘይተፀገነና ኣዋርሕ ንሰሙናት ቀፂሉ ዘሎ ሶሪ extended periods with no hot water for shower ንነዊሕ እዋን ድማ ውዑይ ማይ ንሻወር መግበሪ ዘየለ ስለዚ ብዙሑል ክትገብር ክትክእል ኣለካ እንታይ ማለት እዚ ኩሉ እዚ ደሚርካዮ እቲ ኮንዲሽንስ ናይቲ ሰራዊት ኣብ ከቢድ ኩነታት ከም ዘሎ እዮም ዝገልፁ ዘለዉ and this is just ነቲ ቁስሊ ጨው ምውሳኽ ማለት እዩ ንዘላታ ተወሰኸታ እዩ ዶናልድ ትራምፕ መዋፅኦ ስዩ ስለ ዘሎ ቀፃሊ ንሪኦ ዘለና ኢና ካሊእ ብሎ their families and their loved ones have described the food ከምኡ ድማ described food shortages and standing in line at the ship store for an hour or more even while it is often lacks basic supplies ኣብቲ ድኳናት ናይቲ መርከብ ድማ ንሰዓታት ኣብ ላይ መስርዕ ደው ክትብል ክትክእል ኣለካ ናይ መግቢ ሕፅረታት ኣጋጢሙሎ ይብሉ ቤዚክ ሰፕላይስ ዋላት መሰረታዊ ቱስፔስት ንኣብነት ንስናኻ መመወፂ ማለት እቲ ኮልጌት ሶፕ ሳብና ከምኡውን ዴዶራንት ንክትረክብ እውን ከቢድ ኮይኑ ከም ዘሎ እዮም ዝነግሩ ዘለዉ ስለዚ ኣሚን እቲ ሰራዊት ናይ ኣሜሪካ ከም ኖርማል ካልእ ሰራዊት ጌርኩም ኣይትወሰድዎ ማለት ናይ መን ማለት እዩ ናይ ኤርትራ ሰራዊትን ገለ ንብል ኣለኹም ኤርትራ ኩነታት ናይ ህዝቢ ኤርትራን ሰራዊት ኤርትራን ካልእ እዩ ናይ ኣሜሪካ ሰራዊት ግን ብምርጮ ዝኣተወ እዩ ከም ስራሕ ልክዕ ከም ኣብ ዓውዲ ሕክምና ክሰርሕ ዝብል ዓውዲ ወታደር ክኾን ኢሉ ሰብ መሪፁ እዩ ዝኣቱ ስለዚ እቲ ምርጫታት ክሳብ ክንደይ ክፅሎ ከም ዝኽእል በዚ ኩነታት ኣቲናዮ ዘለና መድረክ ድማ ኩናት ቀፃሊ ብዙሕ ግዜ ክህሉ ከም ዝኽእል እናተገንዘብካ እቲ ኩነታት ክሳብ ክንደይ ክኸብድ ከም ዝኽእል እዮም ዝነግሩ ዘለዉ this is crazy እዚ ከምዚ ኢሉ እናሃለዎ ከሎ ካልእ ኩነታት ድማ ከነስተብል ኣለና ኣሜሪካ መወዳእታ ክትገብሮ ትኽእል ከጋጥማ ዝኽእል እዚ እዩ Operation of U.S. occupiers from the Middle East is almost complete. Let's go country by country and see how the U.S. is running. We have satellite images from Jordan which confirm that the U.S. has evacuated the King Faisal air base following heavy Iranian strikes, and the U.S.'s Muwafaq al-Salti air base in Jordan was also evacuated. It's also been rendered completely out of service after Iran struck it over 70 times in the past 20 days. The Financial Times has confirmed that the U.S. has withdrawn and evacuated its personnel and military assets from Kuwait in Bahrain. U.S. CENTCOM has also put out a statement assessing whether or not they are going to permanently reduce their assets in Kuwait due to heavy Iranian strikes. And we saw this week that U.S. Army Lieutenant General Leahy met with Kuwait Armed Forces this is chief. ነዊሕ እዋን ካቨር ክንገብሮ ዝቐነና ኢና ግን ናይ ብሓቂ ዘገርም ኩነታት እዩ ኩሉ እዚ ክዛረበኩም ፀናሕኩ ኣብ ቅድሚት ኣፅዋር ተወዲዩሎ ወታደራት ድማ ብሕማቅ ኮንዲሽንስ ኣለዉ ኣብ ፅቡቅ በይዛት ስለዘየለዉ ኣብ ፅቡቅ መደበር ስለዘየለዉ ዝብል ውፅኢት ኣይደምፅ ኣሜሪካ ምርጫ ኣለዋ ነዚ ሰራዊት እዚ ነዚ ኩነታትን ርያ ኣብኡ ጥራይ ዘይኮነ ኣብቲ ማዓስከራት ብብዝሒ ዝድብደብ ዘሎ ናይ ጆርዳን በሎ ብፍላይ ናይ ኩዌትን ባሕሬንን እቲ ሰራዊት ናቶም ይኹን እቲ ወታደራዊ ዓቕሚ ናቶም ኣብዚ ቦታ እዚ ምቕፃል የድሉ ዳ የድልን ፀጊንካዮ ክትቅፅል ትኽእል ዶ ወይስ የዋፅእ ዶ ናሓዋርኸ ንዝብል ሓሲቦምሉ ዘይዋፅእ ምዃኑ መደምደምታ ተበፂሑ ከም ዘሎ እዮም ዝነግሩ ዘለዉ ስለዚ ሰራዊቶም ካብዚ ቦታታት እዚ ካብ ዝተፈላለየ ይስሕቡ ከም ዘለዉ ካብ ኩዌት
حلقة صاف ويبن حلفنا سراويتنا أمريكا مستنا كويت حلقة صاف تراقب نيرو ني حوارو سراويتناتهم نحوار ديني حجي انت واحد سراويتناتهم كاب كويت كويت مخاني يوم زنقرو زلو سلمتاي اتا كويت كم حجر اب كبيت فتنايات يا زلا سلازي سراويتنا أمريكا كلاغلهم كم زي كردو كوينلو جن تارجت ناي إيران جيروهم سلو زلو أمريكا سراويتان وتدرع عمناتان كابز وتازك كتوص الله كاب جوردان وتمساسال سقمتي كاب جوردان أبز حلفة إسرائيل ونبز حلفة كنت سلس سومن ببرتع بمدب داب نت معسكرات كبيت حدا جاي يريدات له سلازك هون سراويتهم كسب لهم كبيرة تقليل درجة زعبي كفال وتدرع عمناتهم سحيبهم ملو تقليلهم دما كاب مودة تاني واحد شعات تبيلهم كوتس ومخانهم نجيرهم مالو إذن تاي زريكا إيران أمودة تانتاي بنيرو وشمت حرمز أبزي كبابزي أمريكا كسلي بالله it's working guys it's working سرها له زي فانتازيز مسل زنبر حلم ويون جيمنا إيران كم يجرم يمكن ويجليز بنيرو it's working يسرها له أمريكا وتدراتان أو تدرع عمناتان تسحب الله this is historic by itself إذا نبينه إذا بعلو تاريخه فتصامي فتينك نشتي نجار كتجانو تخل نجاري يلا نبزي نريو خلنا ብዙሓት ኪላታት ወታደራዊ ኪላታት ምሁራት ናይ ኣሜሪካ ነጊሮም እዮም ኣሜሪካ ነዚ ኩነታት ዘሎ ክትቅይሮ ኣይትኽእልን እያ ምክንያቱ እቲ ዘሎ ነቲ መደበራት ይኹን እዚ ነቲ ወታደራዊ በይዛት ናቶም ክከላኸልሉ መጀመርያ እንታይ የድልዮም ኣፅዋር የድልዮም እንታይ ዓይነት ኣፅዋር ፓትሪዮት ሚሳይልስ ኤር ዲፈንስ ሲስተም ናታ ክሕይል ኣለዎ ኣሜሪካ እንታይ ፀገም ኣለዋ ቀንዲ ፀገም ናታ 80% ናይቲ ኤር ዲፈንስ ናታ ወዲኣትላ ኢሉ ስለዚ ብክምንታይ ክትከላኸሎ ክልኻል ስለዘይከኣል ሕጂ ድማ ብዘን ዝመፅእ 2-3 ዓመት ክሰርሖ ይትኽእል ኢራን ድማ ካብ ኩናት ተማሂራ መመሊሳ ዝብርትዕ ሚሳይላትን ድሮንን ትሰርሕ ኣላ ስለዚ እቲ ዝበለፀ ኣማራፂ ካብቲ ቦታቲ ክትርሕቅ ትክእል ኣለካ እቶም ሰራዊትካ ሂወቶምን መፃኦም ዘገድሰካ ተኮይኑ ትረቕ ኣለካ ነዚ ኩሉ ወሪዱ ዘሎ ክሳራ ኢራን ድማ ብርቲዓ ኣበርቲዓ ታርሙ ዝነበረት ነዚ በይዛት እዩ ኣሜሪካ ምስቲ ኩሉ ዘለዎም ዕዳን ካልእን ነዚ በይዛት እዚ ደጊሞም ክፅግንዎ ይኽእሉ ዶ ሃገራት ኸሊጅ ንዚ ኩሉ ወሪድዎን ዘሎ ቁጠባዊ ስምብራት ዕንወትን ክሳራታትን ደይመን ነዚ ማዓስከራት ንክሕግዛ ከፍቅዳ ይኽእላ ዶ ዝገደደ ድማ ገንዘብ ክኸፍላ ይኽእላ ዶ እዩ ብክልቲኡ መንገዲ ንክልቲኡ ነጥብታት ተሪኻዮም ዘይከውን ዝመስል ኣሜሪካ ንዑ ክትፅግን እሞኻ ተመሳሳሊ ፈተና ወይ ዝገደደ ፈተና ክመፅኦ ንዝኽእል ንክትከላኸሎ ድማ ዘይከኣል እንድሕር ኮይኑ ተወሳኺ ድማ ምስ ዘለዎም ደረጃ ዕዳታትን ምስ ወታደራዊ ኩነታትን መይቢ እዚ ቦታታት እዚ ብካልእ መንገዲ ተዘይ ኮይኑ ቀጥታ ኮፍ ክንብል ኣይንኽእልና ዝብል መደብ እንታይ ክገብሩ ክእሉ እዮም ዋላ እውን ዶናልድ ትራምፕ ክመፅእ ከሎ እኮ ስትራቴጂ ናተይ ነቲ ናይ ማንሮ ዶክትሪን ዝበሃል እሱ ድማ ኣብቲ ከባቢና ጥራይ ክሕይል ዘለዎ እቲ ቦታና እምበር ኣብ ርሑቕ ዘሎ ዝርግሕናትና ማእከላዊ ምብራቅ ብቁጠባን ብሽርክነት ተዘይ ኮይኑ ወታደራዊ በይዝ ክንገብር ብዙሕ መደብ የብልናን ዝብል ፅሒፉ ነይሩ ኣብቲ ናሽናል ካንትሪ ስትራቴጂ ኣብ ዝብልዎ ዝነበሩ ወይ እውን እቲ ምክልኻል ናይ ኣሜሪካ ወታደራዊ ስትራቴጂ ናቶ ኣብ ዝመፅእ ዓመታት ዝበሎ ስለዚ ከምኡ ንክገብሩ ዋላ እንተፀሓፍዎ ብተግባር ንክፍፅምዎ ዘገደደቶም ግን ኢራን እያ ኢራን ኣብዚ ጉዳይ እዚ ስና ንኸይሳ ተኸይዳ ብዛዕበየ ዓወት ክትጓናፀብ ከም ትኽእል ይርዩ ኣለዎ ይርአ ኣሎ እቲ ውፅኢት ናቶም እቲ ንኸተናቶም ነቲ ን40 ክሳብ ን50 ዓመታት ኣሲርዎም ዝነበረ ኣብ ልዕልዮም ኣንጠልጢሉ ዝነበረ ደበና ጠቕላላ እዮም ዝቕንጥጥዎ ዘለዉ ጠቕላላ እንዚ ከዓ ነዚ ሕጂ ዘሎ ኩነታት ንክንደይ ክፃወርዎ ይኽእሉ ብዘይገድስ ኣብ መወዳእታ እቲ ዝበለፀ ውፅኢት ንከምፁ ቀሪቦም ከም ዘለዉ ይረኣዮም ኣሎ ዳትስ ዋይ ድማ ኣብ ኢራን እዚ ስንኻ ነኺስካ ምቕፃል ብዙሕ ዓወት ከምፃልና ይኽእል እዩ ዝበሃል ዘረባ ዝመፅእ ዘሎ this is very very historic እዚ ኩነታት እዚ ድማ ምናልባት ኣብ ከባቢና እንታይ ክፈጥር ክእል ኢልካ ክትሓስብ ትኽእል ኢኻ ከባቢና እንታይ ክፈጥር እዩ ጅቡቲ መን ኣሎ ኣሜሪካ ኣሎ ኣብ ሶማሊላንድ እስራኤል ካብቲ ዘሎ ምልክት ሕቶ ኤቭሪቲንግ ኢራን ዝገብራ ዘሎ መን ክገብራ ምዃኑ ትፈልጡ ኢኹም ሕቶ ክገብራ እዩ so expect this ድሕሪ ዝተወሰነ ግዜ ዲቤት ኣብ ጅቡቲን ኣብ ገለንካ ክንሰምዕ ምዃንና so this is ምናልባት ኣይጋጥምን እዩ ከይጋጥም ይኽእል ግን ሑቲ ነፍሲ ወከፍ ኢራን ዝገብርዋ ዘለዉ ብዓቕሙ ኣብቲ ባቤል መንደብ ከባቢ ክገብሮ ይፍትን ኣሎ እዩ እቲ ዕላማ ድማ ንኣሜሪካ እቲ ናተ ናይ ኣሜሪካ ኔት እቲ ናይ ኣሜሪካ መርበብ ክትዳኽሞ ክትክእል ኣለካ እንተዘየለ ንኣሜሪካ ሎም ኣብዚ ኩናት ስዕርያ ኢልካ ብምሉእ እቲ በይዛታዊ ገዲፍካ ተለካ ንምንታይ ካ ስዕርካ ላቱ ድሕሪ ዝተወሰነ ግዜ ሪሞቢላይዝ ኮይኑ ሓድሽ ፕሬዚደንት ምስ መፀ ተጠዋዊዩ ገበል ኮይኑ ክመፀካ እዩ ኣፅዋር ዝጎዲልዎም ዘሎ ክሰርፎ እዩ ኣሜሪካ they don't have a problem already 1.5 ትሪልዮን ባጀት ኣመሓላሊፎም ኣለዉ
and they are investing heavily ኣብ ሮቦታት ወታደራት ኣብ ድሮንስ ኣብ كل ملء ሕጂ ክምለሱ ኽእልዮም ሕጂ ዕድል ረኺብካ ከለኻ ፀራሪካ እንታሊኻዮም ግን ከም ብሓድሽ ናብቲ ቦታ ክመፁ ክሸግሮም እዩ ኢንፋክት እቲ ንዑ ክትገብር ዝደፍኣካ ምክንያቱም ኩሉ ይኮነ እንታይ ክትገብር ኢኻ ትከይዳው ስለዚ እዚ ንሪኦ ዘለና ኩነታት ነቲ መድረክ ናይቲ ከባቢ ብዓብዩ ድማ ፖለቲካ ጂኦፖለቲካ ናይ ዓለምና ክቅይር ዝኽእል ኩነታት ምዃኑ ኢና ንርኢ ዘለና ናው let's turn our ኣብቲ negotiations ዝበሃል ዘሎ ንመለስ ገለገለ ዜናታት ኣሎ እዮም ዝብሉ ዘለዉ መጀመርያ ብናይ ኣሜሪካ ሚድያ ክንጅምር ፍሉይ ነገር ኣጋጢሙ ከም ዘሎ ይዛረብሉ እዮም what is that thing ኣጋጢሙና ኣሎ ኢሎም there was this ናይ ፎክስ ሚድያ ዲል ቀሪብሎ ዝብል ዘረባ ብብዝሒ ይዛረብሉ All right, to the Middle East, where a deal to reopen the Strait of Hormuz is reportedly nearing the finish line with an announcement that could come as soon as today. Chief Foreign Correspondent Trey Yingst is live in Tel Aviv with the latest. Hey, Trey. Yeah, hey guys, good morning. President Trump says a deal with Iran could come as early as today. In an interview with Fox News, he says talks took place all day on Tuesday and things are looking very good. He told Trace Gallagher that if this isn't ultimately agreed to, Iran will face severe consequences. Other presidents or other countries should have been able to do this. And I did something that I had to do because if they had a nuclear weapon, this whole world would be a different place. If they back out again, are they done? Well, if they back ከምትሪ ወዘለኹም ዶናልድ ትራምፕ ብቓላት ምፍካርን ተሃዲድን መወዳድርቲ የብሉን እንድዩ እንጂ ብርቱዕ መጥቃዕቲ ክገብር ከም ዝኽእል ስለዚ ናይ ግድን ዲል ክገብርሎም ዲል ቀሪብሎ ግን ፈትዮም ኣይኮኑን እንተዘየለ ክድምስሶም ስለ ዝኽእል ፈሪሆም እዮም ኦልሬዲ ደምሲሶም እንድየ ግን ክድምስሶም ከም ዝኽእል ቅድመይ ትብዓት ዝሰኣኑ መራሕቲ ናይ ኣሜሪካ ይኹን ናይ ዓለም ክገብርዎ ዘይከኣሉ ታሪክ እየ ዝገብር ዘለኹ እናበለ ነዛ ዘረባ እዚኣ 10 ግዜ ይደጋግማ ዘሎ እታ ዘረባ ናቱ ቅድሚ ዝተወሰነ ግዜ ገለ ሓቂ ገለ ተኣማንነት ነይርዋ ክኸውን ይኽእል እዩ ግዜ እናነውሑ ምስ ከደ ግን እቲ ዶናልድ ትራምፕ ዘረበ ዘሎ ዘረባ ምናልባት ነቶም ተሪፎም ዘለዉ ናይ ማጋ ዝብል ቆቢዕ ተኸዲኖም ዝኸዱ ንዓታቶም ቁሩብ ኣፍልቦም ንኽነፍሑ ዝገብር ዳኣ እምበር ነቲ ኩነታት ቅርብ ኢሉ ዝርዮ ዘሎ ካብ ክውንነት ዝረሓቐ ምዃኑ እዩ ዝፈልጥ ግን ስቲል ኣብ ፎክስ መፂኻ ምፍካር ፋሽን እዩ and somehow ነቲ ቤዝ ናቱ ንገሊዩ ነቲ ኢጎናቶም ዘገድሶም እዩ ናው ዶናልድ ትራምፕ ብዲል ቀሪቡ ከም ዘሎ እዩ ዝንገር ዘሎ ብድሕሪ መጋረጃ ዝግበር ዘሎ ዝብልዎ ዘሎ ባዕሎም ከዓ ክንሪኦ ኮይና again, they're going to get hit really hard. You know, they know that. They understand that. I have no choice. They can't have a nuclear weapon. It's very simple. The focus remains on the and then there is this lie ዝሓሶት እዚ ከዓ ኢራን ኒኩለር ድሕሪ ህዛሲ ዓለምና ከቢድ ሓደጋ ኣለዋ come on ኢራን ኒኩለር ሒዛ what's a big deal እስራኤል እኳ ሒዛቶላ ንስኹም እኳ ሒዝኩም ኣለኹም ኣብ ዓለም ሓደ ሰብ ሓንቲ ሃገር ጥራይ ኒኩለር ኣብ ልዕሊ ህዝቢ ዝተኮሰት and that's you ኣሜሪካ እዮም ገይራ ካብ ናትኩም ዝበዝሕ ኣፅዋር ናይ ኒኩለር ራሻ ሒዛ ኣላ ራሻ መሬታ እናተቃፀለ ከሎ ትጥቀመሉ የላ ንመን እዮም ክቅሽሹ ዝፍትና ነገር መኒ እዩ ዝኾነ ሰብ ንእሽተይ ተሓስብ ርእሱ ዘላቶ ኢራን ኒኩለር ሒዛ ፀገም ንዓለም ከም ዘይኮነ ይፈልጥ እዩ ተርጀምሎ ያሬት ሒዛኻ እንተ ትሕዝ ዝብል ብዙሕ ሰብ እዩ እንተ ትሕዝ ሰላም ረኸብና ኣሜሪካን እኳ እዮም ዝብሉ ዘለዉ ኩሉ ዓለም እኳ ኢራን ኒኩለር ተትሕዝ ከምዛ ይምረኸብና ስለምንታይ ሰሜን ኮርያ ዳ ይሃርምዋ ንሰሜን ኮርያ ዳ ይህድድዋ ኒኩለር ስለዘይሓዘት እያ ኢራን ዝኩሉ ተደንዲና እኮ እቲ ሱፕሪም ሊደር እኮ ሃሲዎም እዩ ተሓቢኦም ኒኩለር ደማዕብሉ ነይሮም እዛ ይመፀን ነይሩ ሕጂ እውን እንተኾነ the ultimate solution ናይ መወዳእታ መፍትሒ ክኸውን ዝኽእል ኢራን ኒኩለር ሒዞም ቦቶም ፀቆምቲ ሒዞምልና ጥራይ ተዘየለ ኒኩለር ንከይትሕዝ ክትብል ብምክንያት እናፈጠርካ 10 ግዜ ድሕርካስ ኒኩለር ናይ ኢራን እንታይ እዚ ን30 ዓመት ነተንያሁ ድሕሪ 2 ዓመት ድሕሪ ዓመት ክትሕዝ እያ እናበለ 30 ዓመት ሓስዩ ሓደ ሰብ 30 ዓመት ክሕሱ ይኽእል ዶ ሓደ ሰብ 30 ዓመት ኣይኮነ 9 ዓመት ክሕሱ ይኽእል እዩ ን30 ዓመት ክትኣምኖ ዘገደደካ ብሓሶት ግን ምናልባት ንስኻ ሕማም ተለካ ጥራይ ብዝሕሱ እኮ ስርሑ እዩ ኣጀንዱን ገይሩ እዩ ንስኻ ግን ነቲ ሓሶቱ ክትቅበሎ እንታይ ዘገድድ ኣለካ ይትሕቶ ስለዚ ዶናልድ ትራምፕ ከምዛ ትሪእዎ ዘለኹም ኒኩለር ኢራን ትሒዛ ገለመለ ይብል ነው ኢራን ትሒዛ ዝመፅእ ፀገም የለን ካብ ኢራን ኒኩለር ሒዛ ኢሉ ድቃስ ለይቲ ዝስንሰብ የለን ድቃስ ለይቲ ዝኸልእ ሰብ እንተሎ ዝኾኑ ራሻ እዚ እዚ ዝወርዳ ዘሎ ዕንወት ኒኩለር ዘይትጥቀም ዝብል ሰብ መሊ እዩ እንታይ ኮይና ያ ገለ መፍትሒ ገይራ ጠጠው ዘይተብሎ እዚ ኩናት ማለት ንዩክሬን ከተጥፋላ ኣይኮነን ገለ መሰንበዲ ገይራሲ ገለ ነገር ዘይገብሩ ይብሉ ክንደይ ሰብ ይቆም ዝብል እንታይ ክገብር እቲ ኒኩለር ናቶ ኒኩለር ጥቅሚ ከም ዘይብሉ ካብ ራሻ ይነሪና መፈራርህ ጥራይ ምዃኑ
ምክንያት ኣይትጥቀመሉን ኢኻ ኒኩለር ሰብ ተተጠቂሙ ኣብዚ ዋን እዚ ትዝፍራህ ራሽያ ኣይኮነን ትዝፍራህ እስራኤል እዩ ድሕሪ ኣሜሪካ እዩ ኣብዚ ኩናት ናይ ኢራን ዝወርዶም ዘሎ ስዕረት ኒኩለር ክጥቀሙ ይኽእሉ እዮም ዝበሃሉ ብዙሕ ግዜ ሳቶም እዮም so እቲ ጋዝላይቲንግ ነቲ ንሶም ክገብርዎ ዝኽእሉ ኢንፋክት ሓደ ሕቦ ሓበሬታ ኣብ ገለ ነጥቢ ኒኩለር ክጥቀም ከም ዝሓተትን እቲ ሓለቓ ሳፍ ቸርማን ናይቶም ሰራዊት ዝበሃል ዘሎ ጀነራል ኬን ዝበሃል ኣብ ከሎ ነታ ዘረባ ኖ ብምባል ከም ዝዓፅዋ ይነግሩ መራሕቲቱ ነይሩ እዚ ክጥቀም ከም ዝሓሰብ ኣብቲ ከቢድ ውርደትን ስዕረትን ኣብ ዝገጠመሉ ክጥቀም ሓሲቡ ነይሩ ሓቲቱ ነይሩ ኢሎም እዮም ስለዚ ኢራን ኒኩለር ሒዛ ዶ ገለዶ እናበልካ it is you that's creating these problems ዝኾነ ከም ትሪእዎ ዘለኹም ኣፍ ልብና ነፍሒ ይዛረብ ኣሎ It's very simple. The focus remains on the Strait of Hormuz, a critical international waterway that handles roughly 20% of the world's oil and LNG trade. CENTCOM released a statement saying the southern route through the Strait of Hormuz remains free and open for all commercial vessels seeking to transit the international waterway. Over the past 3 months, U.S. forces have assisted more ከም ትሪእዎ ዘለኹም እቲ ኣሜሪካ እቲ ወሽመጥ ሕርሙዝ ንምኽፋት ትገብሮ ዘላ ክሳብ ሕጂ ብዙሕ ፍረ ይረኸበትሉን ኣላ ሕጂ ግን ሓቅነት እኳ ንግዜ ክንገድፈ ኢና ሓደ ዲል ተረኺብሎ ወይ ቀሪብሎ ዝብል ዘረባ ካ ንሰምዕ ኣለና ክንደይ ግዜ ደይ ሰማዕና ክትብሉን ኢኹም I know but this is where we are. Breaking news, a senior Iranian diplomat has told Al Jazeera that a deal with Oman on reopening the Strait of Hormuz could be reached as early as Wednesday or Thursday. He said in the negotiations with Oman, only 1 or 2 issues remain unresolved and they do not appear to be particularly complex. Provided there is no malign interference by other parties, an agreement could be reached as early as today or tomorrow. Now, for now, traffic through the strait is severely limited. According to the maritime analytics firm Kepler, only 8 vessels transited the Strait of Hormuz on Tuesday. Before the war, nearly 140 ships passed through every day. Al Jazeera's Tawhid Asadi is joining us live now from Tehran. So diplomatic sources telling Al Okay. ሓንቲ ካብቲ አልጀዚራ ዝብልዎ ዘለዉ ሓደ ዓብዪ ወታደር ሓደ ኦፊሻል ናይ ኢራን ከም ዝሓበረና ይብሉ ኣለዉ ዲል ኣብ መንጎ ዑማንን ኢራንን ንክብፃሕ ተስፋ ተገይሩ ከም ዘሎን ንጥቃኒ ብዛዕባ እዚ ኩነታት ናይ ወሽመጥ ሕርሙዝ ዝምልከት ማለት እዩ እዚ ዲል እዚ ብዙሕ ዓይነት ትንተና እዩ ዝወሃቦ ዘሎ and if you just listen to the western media you wouldn't get the right ትክክለኛ ሓበሬታ ክመፀካ ይክእልኒ ምክንያቱ እዚ ዝግበር ዘሎ ዲል ምናልባት ንሽተ ዲቴል ክወስኸልኩም እሞ so that you have a full picture. Tell us what you know. Well, this is something that we have been hearing from Iranian sources over the past few days, specifically from Abbas Araghchi, the foreign minister of the country, talking about good progress being made when it comes to the talks between Iran and Oman. But speaking of the latest, I had the chance to talk to one of the high-ranking officials at the Ministry of Foreign Affairs, according to whom I can say that they are saying in the negotiation with the Omani side, as you mentioned, only 1 or 2 issues are remaining unresolved. And he also continued to say that they don't appear to be that much complicated. And also he said that provided that there is no malign interference by other parties, an agreement could be within reach as early as today or tomorrow. And also speaking of the situation at the Strait of Hormuz. ሎሚ ወይ ፅባሕ ዲል ክብፃሕ ከም ዝኽእል እዮም ዝነግሩ ዘለዉ እዚኣ ዘረባ ግና እታ ዘላ ተሓዝለይ እዛ ዲል ትበሃል ዘላ ከመይ ምዃና ከግነግረኩም እየ let me give you another source. Strait of Hormuz could reopen soon, but just in, the Iranian deputy foreign minister has denied that Iran is currently in talks with the U.S. over the strait. He described discussions with Oman as strictly bilateral. We're joined now by Mark Esper, former defense secretary under President Trump. He serves as a board member and partner at Red Cell Venture Capital. ሕጂ ክልተ ነገር ሰሚዕና ኣለና ክልተን ከተሓዘን ስለ ዘለኹ እየ መጀመርያ ኢራንን ኦማንን ኣብ ሓደ ዲል ክበፅሓ ከም ዝኽእላ ባይላተራል ዲል ማለት እዩ እዚ ድማ ክልትየን ኣብቲ ዘለወን ሓበሬታታት ኣብ ፅቡቅ ደረጃ ምርድዳ በፂሐን ኣለዋ ካልእ ተወሳኺ ሃይሊ መፅኡ ፀያቂቶም መፅኡ ነዚ ኩነታት ከዕንቅፎ እንተዘይክኢሉ ዲል ክብፃሕ ከም ዝኽእል እዩ ዝንገር ዘሎ ናው they are trying to sell this as a ከም ሓደ ዓብዪ ሜጀር ዲል ይፍፀም ከም ዘሎ እዩ ከም ሓደ ዓብዪ ስምምዕ ይፍፀም ከም ዘሎ እዮም ዝነግሩና ዘለዉ ሚድያታት ናይ ኣሜሪካ ዝነግር ዘሎ ነቲ ኣብ ላዕሊ ዘሎ ጨፈቃ ወይ ነቲ ላዕሊ ዘሎ ሃፋ ግሊ ሓቢልካ ምስ ረኣኻዮ እንታይ እዮም ዝብሉካ ዘለዉ ኢራን ምስ ዑማን ተዘራሪባ ብዘይ ናይ ኣሜሪካ ዝኾነ ይኹን ምትእትታው ነቲ ቦታቲ ክልትዮም እኳ ናይ ክልትዮም ብመንገዲ ክልትዮም ስምምዕ ወሽመጥ ሕርሙዝ ንክኸፈት እዩ ናው ዲስ ክትሰምዖ ከለካ ኢራን ተሰዓር ዘላ ገይሮም እዮም ዝዛረቦ ዘለዉ እዚ ግን ቃል ብቃሉ ዓወት ናይ ኢራን ማለት እዩ ዓወት ናይ ኢራን እዩ ኣሜሪካ ዝኾነ ይኹን ኢድ ዘይብላ
ኣብዚ ጉዳይ እዚ ኢራንን ዑማንን እዮም ክቆፃፀሩ ካልኦት ሓይሊ ዝኣቱ የለን እዮም ዝብሉ ዘሎ ብካልእ ዘራርባ ቀይ ባሕሪ ኤርትራን ጅቡትን የመንን ጥራይን ክቆፃፀሩ ካልእ ኣብዚ ቦታ እዚ ክቐርብ ዝኽእል ሓይሊ የለን እዚ ነገር እዚ ንኣሜሪካ how is this success ንኣሜሪካ ወይ ዶናልድ ትራምፕ ን5 ወርሒ ተዋጊኡ እንታይ ኣምፅኡ ጠቕላላ ኮንትሮል ናቱ ሉዝ ገይሩ ኣሎ ካልኣይ ካብዋ ዝፍትኑ ዘሎ ኢንፋክት እንታይ ኢሉ ዶናልድ ትራምፕ ምሕዳር ናይ ዶናልድ ትራምፕ ንዑማን ኢራን ዝበልኹም ሕራ ይበልዎም ኢልዎም ኢሎም ዝበልኹም ሕራ ይበልዎም ብዝኾነ ይኹን መንገዲ ዲል ጥራይ ክበፅሕ ክኽእል ኣሎ ዑማንስ በናይ ሓይልያ ንኢራን እዚ ትገብርኒ ሶርያ ንሳኻትኩም በዚ ከምዚ ትብልዎ ዘለኹም ኣይቅበሎን እየ በናይ ከምቕትሎ እንታይ ዓቕሙ ስለ ዘሎ ወሊዖም ካይገድፍዋ ኢቨን ማሓዞም ከላ 2-3 ግዜ ከወሊዖም ኣለዉ እዮም ስለዚ ዑማን ኣብኣ ከለና እታ ኢራን ዝበልዋ እሺ ጎይታ ይጥሩ እዮም ክብሉ ዝኽእሉ ኣሜሪካ ዘይከኣለቶ እስራኤል ብፅጋቡ ዘይከኣሎ ጉዳይ ዶ ኣነ ሕጂ መፅአ ንኢራን ሓደሽቲ ኮንዲሽንስ ቀሪበ ከብሎም ኮይነ ከምኡ ዝኾነ የለን መጀመርያ እኮ ቅድሚ ሰሙን ኣቢሎም ከይዱ ነይሩ ይወኪል ናይ ዑማን ሓደ ሓሳብ ሒዙሎም መፅኡ ነቲ ብወገንኩም ዘሎ ንስኹም ኣመሓድርዎ በዚ ወገንና ዘሎ ድማ ንሕና ክነመሓድሮ ከመይ ይመስለኩም ኢሎም ቦርሳኻ ጠርኒፍካ ሸተት በል ኢሎም እንታይ ክገብር ንዋጋ ኣለና ዳ ኢሎም እንታይ ስለ ዝገበርካ ሃሳት ዋጋ ንሕና እኮ ወሽመጥ ሕርሙዝ ዓፂንያ ዘለና ብኡ ዝመፅእ ፀላኢ ስለ ዘለና እዩ ብኡ መፅኡ ከጥፋኣና ዝኽእል ፀላኢ ስለ ዘሎ ብኡ ዝኣቱን ዝወፅን ኩሉ ክንቋፀሮ ኢና ምናልባት ክንሰማማዕ ንኽእል ናብዚ ወሽመጥ ሕርሙዝ ዝኣቱ ብምሉእ ክንቋፀሮ ኢና ንሕና እንታይ ኣትሎ ክንፈልጥ ኣለና ዝወፅእ ግን ካብኡ ናብኡ ናፃ ድሓን ዝኾነ በቲ ወገንኩም ዝወፅእ ሸለል ክንብሎ ንኽእል ኢና ዝኣቱ ግን ሙሉእ ቁፅፅር ክህልወና ኣለዎ ዝብል ዘረባ ሂቦሞ እንታይ ዘርእየካ እዚ ኣሜሪካ ወይ ዶናልድ ትራምፕ ብዝርርብ ዘምፅእ ዘሎ ዝመስል ዘሎ ውፁእ ሓሶት ምዃኑ እዮም ዝነግሩና ዘሎ ውፁእ ሓሶት ኢራን ማስተርፉሊ ንኣሜሪካ ካብዚ ቦታ እዚ ቀሊዓ ኣልያ እንታይ ተገብራ ኣላ በይና ምስ ኢራን ምስ ዑማን ጥራይ ካብ መጀመርያ ድማ እዚ ቴሪቶርያል ማይ እዩ ኢንተርናሽናል ማይ ኣይኮነን እያ ኢላቶም እንታይ ማለት እዚ ፍልልይ ምርዳእ ኣገዳሲ እዩ ባቤል መንደብ ዘሎ ማይ እቲ ፀቢብ መፃበቦ ናይ ባቤል መንደብ ኢንተርናሽናል ወተር ኣይኮነን ኢንተርናሽናል ናይ ኩሉ እዩ እዚ ግን ኢንተርናሽናል ወተር ኣይኮነን ወሽመጥ ሕርሙዝ ኢንተርናሽናል ወተር ኣይኮነን ቴሪቶርያል ወተር እዩ ናይ ክልቴን ሃገራት እዩ ናይ ዑማንን ናይ ኢራንን ምክንያቱ ኪሎሜተራት ኣለዎ ክንዲዚ ኪሎሜተር ናትካ ናይ ሓንቲ ባሕሪ ገማግም ባሕሪ ዝበሃል ኣሎ ናታ ባሕሪ ኢኮኖሚክ ዞን ናበለ ይኸይድ እዚኣቶም ኣብ ትሕቲ እቲ ቁፅፅር ናይቲ ሃገር ዘሎ እዩ ስለዚ ባቤል መንደብ 29 እዩ ትንውሓቱ ኣብቲ ዝፀበበ ክፋል ናቱ ኣብተን ሃገራት ድማ እዮም ክማቐልዎ ዘለዋ ሰብ እምበር ኢንተርናሽናል ማይ ዝበሃል ክንዲዚ ኪሎሜተር ናትካ ክንዲዚ ኪሎሜተር ዘሎ ግን ናይ ኩሉ እዩ ኩሉ ክንቀሳቀሰሉ ዝኽእል ይበሃል ስለዚ ወሽመጥ ሕርሙዝ ባሕርቲ ናይ ዑማንን ናይ ኢራንን እዩ በቲ ናይ ዓለም ሕጊ ማለት እዩ ነዚ ናይ ዓለም ሕጊ ኣብ ኩሉ ከተተግብሮ ትንካ እዚ ማይ እዚ ናይ ኢራን እዩ ስለዚ ናይ ኢራን ናይ ዑማንን ስለ ዝኾነ ንሕና ኢና ከመሓድሮ ዘለና ባይላተራል ሪሌሽን ከመሓድሮ ዘለዎ እዮም ዝብሉ ዘለዎ ስለዚ ኣሜሪካ ዝኩሉ ዕንደራ ትገብሮ ዝኸየጋጥም እዩ ሕጂ ግን ኣፀሊኻ ካልእ ኣማራፂ ስለዘየለ ናብኣ ክትወድቕ ክትክእል ኣለካ ኮይኑ ኣሎ እቲ ጉዳይ this is very very important እዚኣ ኣስተቢልና ክንፈልጣ ክንክእል ኣለና ምክንያቱ እቲ ሚድያ ስፔን ዝገብራ ገምጢሉ እዩ ዝዛረብ መብዛሕትኡ ሰብ ድማ ቸክ ኣይገብሮን ተገምጢሉ እዩ ዝረብ ከም ዘሎ ቸክ ኣይገብሮን so we are trying our best ነቲ ኩነታት ብትክክለኛ ስእልናቱ ነቲ ህዝቢ ክነገረሉ ንኽእል መንገዲ እንተሎ ንዑ ንገብርና ንፍትን ዘለና ኮርስ ልዕልካለ ጠቕመለና ገለ ኢልና ንጀሃረሉ ኩነታት ኣይኮነን ግን we are trying እቲ ዘሎ ብክልተ ሰለስተ መንገዲ ከነርኢና ንፍትን ዘለና Secretary, what we're hearing from the deputy minister here on his assessment of these talks, and how are you reading that, and does it matter? It does matter. We've heard a lot of conflicting statements, though, coming out of various capitals on this front. We do know that the Iranians, at least the foreign ministry, is talking to the Omanis about how the strait will be administered. They want to create a northern route that is adjacent or within Iranian territorial waters and a southern route that's in Omani waters. And frankly, this is consistent with the MOU. In fact, point 5 of the MOU says that Iran and Oman and Iran will negotiate the future administration of the strait, which to me means we're giving Iran at least some control of the strait, which is one of the issues I have with the MOU. But nonetheless, it seems like they are talking pursuant to that the IRGC is not necessarily involved, and that they consistently are claiming that there are no direct talks between the United States and Iran. So look, if an agreement comes out between Iran and Oman, we're going to have to see what's in it and whether we can live with it or not. It seems to me that there's not a place where we can live with it because we do not believe that those countries, let alone Iran alone, should have control over the Strait of Hormuz. ብሓፈሻ እቲ ዘረባናቱ ኣብታ ንቀረባ ነቲ ኩነታት ዝከታተል ዘሎ ትክክለኛ ዘረባ ይዛረብ ዘሎ እንታይ ዝብል ዘሎ
ግራ ሓቂ ሕጂ ኢራንን ዑማንን ዝገብርዎ ዘለዉ ኣብቲ MOU ኣርቲክል 5 ዝነበረ እዩ እዚ ክልቴን ሃገራት ኢራን ድማ ከተመሓድሮ ዳኣ እምበር ክልቴን ምስ ኢራንን ዑማንን ኮይነን ከመሓድሮ ከም ዘለዋ ክግበሮ ከም ዝኽእልን ኣሜሪካ ኣብዚ ቦታ እዚ ዝኾነ ተራ ክፅዋት ከም ዘይብላን እዩ ነይሩ እቲ ኩነታት ስለዚ MOU ዝተመለሰ ጉዳይ ኢና ንርኢ ዘለና እዚ ግን ኣሜሪካ ክትጥምዝዝን ክሽንክርን ፈቲና ስለ ዝፈሸለት ጥራይ እዩ ዘጋጥም ዘሎ ኣይብላን እዩ ኣነ ክውስኸልኩም ኣለና ኩሉ ግዜ ሳቶም ኩሉ ግዜ ነቲ ዘረባ ስዕረት ናይ ኣሜሪካ ከይጠቐስካ ነገር ክትገብር ምፍታን እዩ እቲ ኣጀንዳ but we are trying to give you the full picture so ኣብ መወዳእታ እዚ ንሪኦ ዘለና ኩነታት ንኣሜሪካ ዝፈጥረላ ዘሎ ፀገም እንታይ ከም ዝኾነ ኢና ንርኢ ዘለና ኢራን ብክረጋገፅ ዝኽእል ብጭብጢ ርኢኻን መጒትካን ነዚ ኩነታት እዚ ምስቲ ኩሉ ዋጋ ዝኸፍልዎ ዘለዉ ብፅቡቅ ደረጃ ሒዞም ናይ ብሓቂ ብልሕቢ ዘለዎ ኩናት ሓደ ኩናት ኣብ መንጎ ስምዒታዊ መራሕን ኣብ መንጎ ለባም መራሕን ወይ ከዓ ለባም ዋይዝ መራሕን ፍልልዩ ዘሎ በዚ ኸትሪ እቲ ስምዒታዊ ዋላ ብልሒ እንተለዎ ስምዒት ኣለካ ኩሉ ግዜ ስምዒት ደፊእካ ናብ ውሳነ ዝወስደካ ተኮይኑ ሓደገኛ እዩ ስምዒት ፅቡቅ እዩ ስምዒት ኣበይ ክህሉ እንተኽእል እዩ ዝበለፀ ዝበሃል ኣብቶም ዓበይቲ መራሕቲ እኳ ኣይኮነ ስምዒት ክህሉ ዘሎ ኣብቲ ታሕቲ ክህሉ ዘሎ ኣብ ታሕቲ ስምዒት የድልየካ እዩ እቲ ስምዒት ግን ኣብ ታሕቲ ማነጅ ክገብሮ ዝኽእል መራሒ ክህሉ ክኽእል ኣለዎ ነቲ ስምዒት ኣበይ ቦታ ትጥቀመሉ ክትፈልጥ ክትክእል ኣለካ እንተዘየለ እቲ ስምዒት ኣብቶም ላዕለዎት መራሕቲ እንተሎ ጠፋእኻ ኣብ ኣሜሪካ እንታይ ንርኢ ኣለና እቲ ስምዒት ኣብቲ ዝለዓለ ደረጃ እዩ ዘሎ ዶናልድ ትራምፕ ስምዒታዊ እዩ እታ ስምዒታዊ እውን ትውሕዶ እያ ቨሪ ኢሞሽናል ዓብዪ ኢሉ ንህዝቢ ኩሉ ኣብ ትዊተር ገይሩ ኣፅሚምና ዘሎ እዩ እንተወሓደ ሲ ስምዒትካሲ ኣብ ኦፊስካ ኮንካ ገለገለ ሰባት ይብሉ ተሓሪቕካሲ ባምቡላ እናሃረምካ ዲኻ ዋላ ገዛ ዓፂኻ ኢልካ ተዛረብ ሞ ኣፍክሶ ኣብ ደገ ሽዑ ኣክት ኖርማል ኮምፖዝት ክትከውን ኣለካ ይብሉ ዶናልድ ትራምፕ ግን ነታ ሰምዓ ቨንቲንግ ናቱ እቲ ሕርቃን ናቱ ናባናይ ደውፅቕ ዘሎ ኣብ ሚድያ መፅኡ ማለት ሶ ኢራናውያን ኣብዚ ብብልሓት ነቲ ኩነታት ዝሕዝዎ ስለ ዘሎ that's going to create ንኣታቶም ውፅኢት ከምፃሎም እዩ ስቲል ኣብ ውሽጢ ኢራን they have a lot of dynamics እቲ ወሪድዎም ዘለዎ ናይ ቁጠባ እፅዋት ክባካል ኩሉ መዓት ፀገማት እዩ ዘለዎ ብዙሕ ህዝቢ ዘለዎም ፖለቲካ ናቶም 100% stable ክብለኩም ኣይክእልኒ there are a lot of issues in fact ኣብዚ ውሽጣዊ መርሕነት ናቶም ብዙሕ challenges ከም ዘሎ ይነገር እዩ for example ንክልተ ሰለስተ መዓልታት ለንቀነ ኣብ ውሽጣዊ ፖለቲካ ናይ ኢራን ኣብ ፅቡቅ ደረጃ ከም ዘየለ ወይ እውን ኣብ ውሽጦም ቅልውላው ከም ዘሎ ይነግሩ ኣለዉ እዮም Political establishment. New reports suggest that Iran's foreign minister could be thrown out of office. Lawmakers are now preparing to impeach Abbas Araghchi, accusing him of weakening Iran's position after the war with the United States and Israel. At the heart of the political storm are his remarks on talks with Washington, his admission of security failures during the war, and a growing ኣብ ኢራን ንንውሕ ዝበለ እዋን ነዚ ሚኒስትር ጉዳያት ወፃኢ ናይ ኢራን ዘሎ ኣባስ አራግቺ ከምኡ ድማ ንፕሬዚደንት ናይ ኢራን መስዑድ ፔዜሽኪያን ኣብቲ ኮንሰርቫቲቭ ቤዝ ናይ ኢራን ደገፍ ከም ዘይብሎም ዞም ክልተ ሰባት ርዱእ ኮይኑ ኣሎ ስለምንታይ ንኣባስ አራግቺ ኣብ ዝተፈላለየ እዋን ንኣሜሪካ ንኢራን ብዙሕ ዘይዋፃእ ሕድገታት ዝገብር ዘሎ ሰብ እዮም ዝብልዎ ሕጂ እንታይ እዩ ስቲል ኣብ ኢራን ኣብ ውሽጦም ዘይፀረየ ነገር ከም ዘለዎም ይፍለጥ እዩ ዘይፀረየ ማለት ኣለዎም እዩ እቲ ፀላኢ እቲ እስራኤልን ኣሜሪካን በብዙሕ መንገዲ ኣትዮሞም ክሉ ቅድሚ ሕጂ ንዘበናት ዘሳቀዮም ሕማም ተሎ ኢራን ንሱ እዩ ካብ ፀላኢ ንላዕሊ ኣብ ውሽጦም ዝፍጠሩ ዳብል ኤጀንት እዮም እቲ ቀንዲ ፀገም ናይ ኢራን ሕጂ እዚ ኣባስ አራግቺ ዋላ እኳ ክትሪኦ ከለካ እዚ በልሕ መራሒ እንተኾነ ግን ኣብ ኣሜሪካን ነዚ ንኩነታትን ቁሩብ ልስልስ ዝበለ ዲፕሎማት እዩ ኣድላይ ከምኡ ግን ክሪእዎ ከለዉ ነቲ ዓወታት ናይ ኢራን ነቲ ፖዚሽንስ ናይ ኢራን የዳኽሞ ኣለዉ ዝብል ድምፂ ድማ ናዕብየ ይኸይድ ኣሎ በሃል ኣሎ ናዕብየ እቲ ብቅልፅምናን ብደምና ነረጋግፆ ዘለና ዓወታት ብዘይጠቅም ነገር ሕሊፎም ኮምፕሮማይዝ ዝገብርዎ ኣለዉ ስለዚ እንተተኻኢሉ ዋላ ኣባስ አራግቺ ክብንቆር ኣለዉ ካብቲ ስልጣኑ ኢምፒች ክንገብሮ ኣለና ዝብል ሙቭመንት ከም ዘሎ ይነገር እዩ ቅድሚ ሕጂ እውን ኣምፂልኩም ነይረ ሰላማዊ ሰልፊ ገይሮም ነይሮም እዮም ሼም ኦን ዩ ብምባል ዝገበርዎ ኩነታት ወላ ቴሞዩ ክፍረም ከለውን ሕጉሳት ኣይነበሩን ብዙሕ ሕድገታት እዩ ዝግበር ዘሎ እዚ በፂሕናዮ ዘለና ደረጃ ካብ ዜሮ ዝመፀ ኣይኮነን ደም ከፊልና ሃገርና ኣንያ ከላ ንበፅሖ ዘለና እዩ ስለምንታይ ሓለፋታት ዝገብር ዘሎ ስለምንታይ ዘይከውን ሕድገታት ዝገብር ዘሎ ዝብል ዘረባ ኣሎ ኦፍኮርስ እቲ ኮንሰርቫቲቭ ቤዝ ዝበሃል ኩሉ ግዜ እቲ ኣክራሪ ዝበሃል ኣክራሪ ስለ ዝኾነ
يعوتها كمالت يكون جن حد جزء دما أب إيران تسقط اللوميو أو شتم حجون كإكسبوس قبروهم زغلو حيلتات كهلو فرل اللوميو by the way قال الريبورت هو نتي سوبريم ليدر نيران مش تبع خامنئي نتي بريزنت وزلو نسوون كومبرومايز كوين غيلو أب تمس على تناسي نصور زخونة علامة يبلون وي ونتري زخونة مرقت يبلون من زبل مرداتات سلو زلهم لغفيتاتات كم زلو وي قريتاتات كم زلو زقال حبري تايب للو ناتي تنتنخ بكم جن الزر قراتسي حق نتكلوا يخلي بات وص حسوت كون ما تقولوا نيران بزوج زي الردادو منغستي وشتوم تقوم زلهم دبال عدلو قال ملنا بلون نوي حوان عالم كدوم قرفتينو إيرانويان زوج ودمسن زاربون زقبرون زفلتو بسمعي زي كنا ببلعن باستراتيجي ننقصاقص وتدروا كايدا زلهم إنا صابج سلازي maybe this could be also another version نختها مثل الكانتهم مزبط زلو بسبب نجار بحال نجارات كم عب نجار غير كم متعاون كون خلي إيرانويان حتى ترديوا مالو وشتاو صقام أتي عندي تدخمهم زخل كونتات مخان سلازي supreme leader بتدقاقامي صحفه كم تسراويتنا أبكل جنباراز مكتزلو وشتا واحد النتنا كنحلو كنكلالنا وشتا واحد النتنا مبعرف الرئيسي تقنيس على ياوي كعوة النازغة أبزا كانلنا دما جروحنات ناسي إرترا بحسينا يكون كدحن وسراويت رايونا يكون كدحن انتدا مدحنا إرترا وحسنتنا إرترا حدنتنا حدنت دما حيليو كل نقري سلزي إيرانويان ون أبكم مدام نتابت حمد سلوزلو يتحدنتهم كزرق تفعل عليه عينة شتاراتاتن كنتاتن رينا زغوني إذا أقول دايزيا سيريس زلان إحنا دم نرانا زد الحبريتا كنا بكون كم فتنا بليز لايك مقبار أي ترسعوا لايك قبروا حجزوا إحنا دمانة تسخون زل أقدر سبلنا هنا بهم كنا بلينا نزا فيديو حجب سخن ودينا أبزغسل أزيا قداسي بزعبا كرنا فيكا كنرينا سبابا كن تصبغوا thank you very much